ሰላም ከመይ ጸኒሕኩም ክቡራት ተኸታተልቲ ሲኔማ ሰመረ ዓምዲ እንታይ ትመኽሩኒ ካብ ግዜ ናብ ግዜ ብሳላ ቀጻሊ ትሰዱልና ዘለኹም ደብዳቤታት መመሊሳያ ትዕንብብ ዘላሞ ንሕና ብወገንና ክትቅጽልዎ ኢና ንላቦም ምኽንያቱ በዛ መደብ ብዙሕ ሓበሬታታትን ትምህርትን እዩ ዝሓልፍ ዘሎ ዝኽሰቱ ፍጻሜታት ናብ ህዝቢ ቀሪቦም ምኽሪ ኾነ መፍትሒ ስለ ዝረኽቡ ድማ ኣብ ህዝቢ ንቕሓትን ምስትውዓልንያ ትፈጥር ዘላሞ ንሕና ብወገንና መልእኽትታትኩም ብዘይመጠን ክሰዱልና ኢና ንደሊ ከይተሰከፍኩም ብውሽጢ መስመር እውን ክትረኽቡና ትኽእሉ ኢኹም ንሕጂ እምበኣር ኣብ ንኡስ መደብና እንታይ ትመኽሩኒ ሰለስተ ደብዳቤታት ኢና ከነእንግደኩም መጺና ዘለና كم توترو تساتفوكم زي في الليلنا كسافة سامة بأخبارات مسانا تنحو سناي مكتتال سينما سمري كابيزي رابيزي حيونا للنبي فلتت حقوز دستا صحاب سني تروفتا نفسد النهار سينما سمري عب سينما سمري سلام اندازني ما سمره كم ياللكم أبيوتكم تحنا أبصراحكم كا عودنا سالتون يمنيلكم كتيلة نايبر اسمي هايلا بولوني ودي 45 عمتين باستفلالي مغنياتات كساب حجي أيضا مرعخون كم اون أي ولدكم زلكم مسدك أنستيو يلالكوا انتخونكو نحدار وين عركنت نخحاتتكن عزيز غبدنين لوم بتسموان زربا سبن عزيز النغ سلزلخو قال سبا متيه كمرعو انتاي ككبر هالنين بجاكم تكديسكم مخروخم هابوني زغبركا حونا هايلم مرعا ويحدار نبزحات نقرات أبكم الزأتو كستاتيوم محبراو صلوا قطباو خنت منفساون سمعتاون دليتات ولاد وزتم حدا سب كابزوم مس حدار زتأساسرو نقرات كما قداس يلو زآمنلو حدا ويكابون العلي مزقودلو حدار مقبار ملو خوينو أي سمعون نابنت قطباو تقام مزهلو يأخلني يزبولو نواي كيتري كمرعو أي مرزن بآقا انت زي سليت ودما ادما انا وسخي خيدمو از خاب كونه اتحققا حونا هايلون اتفلما زجنغا كاسلو شجر متصامد مركابن زي مركابن سلا زتراتركا نخت حاتت تفرح ملاو كايوم بو متن زي حقوس ويجنو كتكون لعل تقول اللوم كالوت بقبري ويدما زي لو جنكا ابو مرخا اتقرطم تقمات مزهلو خاون أب مترتارن فرحن أننا نبركا جزيخ حلفكا يخيليم كم نيمرض أجمع حمام أكلات سرعة مفرق ويموسبو أبسقا وركب بقعي كون زبل أمنات فرحي دك أنستيو غاينو فوبيا فرح مرعى غامو فوبيا فرحتو قبرسقا إيركتو فوبيا وزتا كالوتن كلوخا سلزقلون بحكمناوي مرمرا كتنصرون مفتحي كترخبولون إنان اللابو كم زخبركا حونا هايلة اتغندي كاب حدار زدمكا زلو تقم اي قلس كالنان زلغم منالبات قل انفت ناي تقمكا انت تكافلنا حبريتا كنبكا مخالنا مغنياتو اتم تنكي كخونو زخلو تقمات امنا بوزحاتيوم ناب حكمنا كومون نام نايسونا امرو مهورات كيتكا زبلس مخري كتوسد مخالكا انا نبل زخبركا حونا هايلم نحنا كنمعدكا نخل اب زخونا يخون اوان لنفس خامسيلكا كتلالفتن قريبكا خا اتي تمنيت كان حسابات كان اتنبهلن بزخونا نجر تسفخي قرزكا خا مستا تبقى زلخاقوال كتمرعو بخلو مدايكا كتبقى سالكام نازي انت جيركا كمتعوت زترات رايكونن حونا هايلم بزي زهبنا كاملسي عقبكا خدكون نمنم ابكت صالي الرغبنا عودنا سالتون نمنيلكام سلام أملاخ مساغم يخون كبرات حواتي كم ياللخم نايبر عسمي هيلم بولوني أبتمر تزركب قوال 24 عمتيم كساب أبتزلخو درجة زبتزح مرعى زبال أيدلنيم
من أسين أحوات اللواني بعين حبرة سبنا كرأيان كلوا نمرعى أخيلنين ستراي بسنك خيان دكنا دويلن زلوا تمرعوي النابلو أجني غمنين أرلومس أحواتي بلوكو كبلن جميرهم ألو بخمي أبزوانزي أمرعى كمزي اللخو نقول سب زردهم ናይ ገዛ ርእሰይ መደብ ስለ ዘለኒ ተመርዓዊ ከይትብሉኒ ከምኡ ክትብሉ እንተኾንኩም መምካረይ ይትረፍኩም። ሰላም ሓፍትና ሄለን ፈለማ ስለቲ ተገዲስኪ ዝሰደድክልና ጽሑፍ ከነመስግነኪ ንፈቱም ቀጺልና ንሕና ብወገንና ዘይደለኽዮ ክትገብሪ ክንደፋፋኣኪ ኣይንደፍርን ኢና እንተኾነ ሓንቲ ጓል ኣንስተይቲ ኣብ ፈለማ ዒስራታት ክትምርዖ ከም ዘለዋ ናይ ስነ ህይወት ክኢላታት كم سمخرو محبار جنا قبونايوم مغنياتو قداي فريامنت ጓል ኣንስተይቲ ምስ ፈለማ ዒስራታት ዕድመ እወታዊ ምትእስሳር ስለ ዘለዎም መርዓን ሓዳርን ዋላውን ካብ ናይ ላዕለዋይ ደረጃ ትምህርቲ ከምዘይ ዕንቅፈኪ ክኢላታት ምሕደራ ግዜ ንዝሃቦ ምኽሪ ተወኪስና ዘረጋገጽና እዩ ዝበዝሓ ካብተን ክሳብ ናይ PhD ትምህርተን ዝቐጽላ ደቂ ኣንስትዮ ኣብ ሓዳርን ውላድን ዕውታት ከም ዘይኮናውን ብኣብነት ኣሰንዮም ዝቐረብዎ እዩ ስለዚ ብዓብዩ ብርእሰ ተኣማንነት ናብ ራእኺ ትስጉም ሰብ ከም ዝኾንኪ ካብ ሓበርክና ሓዳርን ትምህርትን ኣሳኒኺ ክትከዲ ዝጽግመኪ ኣይመስለናን እንተኾነ ግዳ ዝኸበርካ ሓፍትና ሄለን ተመርዓዊ ንዝብል ምኽርና ከም ዘይትሰምዕዮ ኣቐዲምኪ ስለ ዘፍለጥክና ኣብ ድሌት ከተሞርኪስና ገለ ኽንብለኪ ፈለማ ዓባይ ገዛ ክትውገን ኣለዋ ዝብል ካብ ነዊሕ ዝጸንሐ ኣተሓሳስባ ኣሎም ዓባይ እንተዘይተመርዓ መንኣሳ ከይተመርዓወት ትነብር ዝብል እምነት ግን የለን ስለ ዝኾነ ንስኺ ስለ ዘይተመርዓኺ ኣሕዋትኪ ናይ ምምርዓው ዕድል የብለንን ማለት ኣይኮንን ኣብዚ ዘለናዮ እዋን እዚ ብሂል እዚ ኣብ ኣተሓሳስባ ናይ ሕብረተሰብና ከቢድ ጽልዋ ዘለዎ ኮይኑ ኣይስማዓናን ስለዚ ንስድራ ቤትኪ ካብ ዕላማኺ ከም ዘይትብሊ ኣእምንዮምን ኣርእዮምን ብዛዕባ ዝኾነት ከይተሻቐልኪ ትምህርቲ ክቐጽሊ ዝኸበርኪ ሓፍትና ሄለን በዚ ዝሃብናኪ መልሲ ዓጊብኪ ክትኮኒ ሙሉእ ተስፋና ኣብ መጻኢ እቲ ትበግዮ ደረጃ በፂሕኺ ኣብ ሕጉስ ሓዳርን ናብራን ክትበጽሒ ሰናይ ምንየትና እዩ ሰላም ክቡራት ኣሕዋተይ ከመይ ኣለኹም ወዲ 22 ዓመት ተምሃራይ ኮለጅ ብርክት ዝበላ ደቂ ኣንስትዮ ማሕዙት ኣለዋኒ ብሓፈሽ እውን ምስ ደቂ ኣንስትዮ ጽቡቕ ምሕዝነት ኣለኒ ብሰንኪ ምሕዝነተይ ግን ብብዙሓት ደቂ ኣንስትዮ ዓርኪ ከም ዘላትኒ ስለ ዝውሰድ ተነጺለ ኣለኹሞ ብልስቲ ኣፍቃሪት ንኽረክብባ ገለበሉኒ ሰላም ዝኸበርካ ሓውና ማሓዙት ስለ ዘብስሕኻ ኣፍቃሪት ካብ ምርካብ ትዕንቀጽ ኣይመስለናን እኳ ደኣ ብዙሓት ማሓዙት ከተጥሪ ምቓል ናይ ምርዳእ ክእለትን ተፈታውነትን ከም ዘለካ ዝሕብር እዩ ገና ከመይ ዝኣመሰላ ማሓዙቴን ዘለዋኻ ምፍላጥ ወሳኒ እዩ ሚዛን ናይ ማሓዙትካ ንእንታይነትካ ከም ዝገልጾ ዘይትርዳ ኣይኮንካን ምስ ማሓዙትካ ዘለካ ርክብ መልክዕ ዘይብሉ ንኣብነት ኮሸምሸም ዝተሓወሶ እንተኾይኑ ዓርኪ ብዙሓት ስለ ዘምስለካ እተኣምነካ ኣፍቃሪ ትህሉ ኣይመስለናን ከምቲ ብዘይፍሉጥ ምኽንያት ምስ ብዙሓት ኣወዳት ዝረኣኻያ ጓል ገለ ኽብሪ ከም ዝጐደላ ኮይኑ ዝስማዓካ ንስኻ እውን ብዓይነ ደቂ ኣንስትዮ ከም ዓይነ ዘዋር ክትጥመት ትኽእል ኢኻ ስለዚ ኣፍቃሪ ንኽትረክብን ከይትረክብን ዝውስን ኣቀራርባኻ ስለ ዝኾነ ማሓዙት ብምብዛሕኻ ኣይትሻቕል ኣቀራርባኻ ከመዩ እትመሓዘዋ ጓልን ንጾታዊ ፍቕሪ እትደልያ ጓልን ብሓደ መንገዲ ትቐርበን ከይትኸውን ኣቀራርባኻ ንምሕዝነትካ ዝድርኽ እንተኾይኑ ዝቐረብካያ ጓል ምስ ማሓዙትካ ክትድመርያ ብዝኾነ ዝኸበርካ ሓውና ገለ ዓመት ክንህበካ ናይ ፈለማ ስጉምትኻ ንዝቕጽል ርክብካ ስለ ዝጸሉ ዕቱብኩን ምስ ሰባት ቀልጢፍካ ናይ ምልላይን ብዕላል ናይ ምውሃድን ተውህቦ ዘለካ ኮይኑ ይስማዓና ህውኽ ሌላን ካዕቦ ሌላን መብዛሕትኡ ግዜ ኣብ ደቂ ኣንስትዮ ከም ዘይሰርሕ ናይ ዝዓውዲ ክኢላታት የረድኡ ንፍቕሪ ዝሓፀኻያ ጓል ኣብ መጀመርታ እዋን ከም መጥፊኢ ስዊች ኦፍ ዘይብላ ሬድዮ ዘረባ ኣይተብሳሓላም ኣብ ካልኦት እውን ከምኡ ኢላ ስለ እትኣምን ኣይትመርፀካን እያ
ከምዝኣለኒ እናበልካ ትራይን ሃርድ ከተስልላ ኣይትህለኽ እንታይነትካን ትሕዝቶኻን ብግብሪ ኣርእያ ንኣብነት ሃብታሜ ካብ ትብላ ገለ ክቡር ህያብ ኣበርክተላ ኩሉ ግዜ ንስኻ ኾንካ ቅረባ ክሳብ ምሳኻ ምህላዋ ክሕጉሳ ዝጅምር ወትሩ ምስኣ ክትህሉ ኣይትድለም ተቐዳዲምካ የስ ኦር ኖ ዝዓይነቱ ናይ ፍቕሪ ሕቶ ኣይተቕርበላ ፈለማ ከም እትግደሰልካ ኣረጋግጽ ምስ ካልኦት ደቂ ኣንስትዮ ዘለካ ምሕዝነት እውን መርምሮም ዘሰክፈካ እንተኾይኑ ኣስተኻኽሎም ዝኸበርካ ሓውና በዚ ዝሃብናካ መልሲ ዓጊብካ ክትከውን ሙሉእ ተስፋና ኣብ ቀጻሊ ብኻልእ ዛዕባን ትሕዝቶን ክሳብ ንራኸብ ሰሰናዩ ንዓኻ ዝኸበርኩም ተኸታተልትና ንሎም ዝበልናዮ ትሕዝቶ እዚ ሰማዕኹምዎ ነይሩ በዚ ንቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም በቶም ካልኦት መደባትና ተዘናግዑ ክቡራት ተኸታተልትና ስታፊኹም ኣብ መደብና ዕዙዝ ስለ ዝኾነ ርእይቶ ምእረምታን ንቐፌታን ኣብ ምሃብ ኣይትዕመቑ ከምኡውን ብወገንና ክቕርብ ኣለዎ ትብልዎ መደባት ጀባ ክንብለኩም ወትሩ ቁርባት ኢና ኩሉቲ ዝቕጽል መደባትና ኣብ ሰዓቱ መታን ክበጽሐኩም ከዓ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እሞ ኣይትረስዑ እናበልና ብምክትታልኩም ኣዚና ነመስግን ኣብ ቀጻሊ ብኻልእ ዝተፈላለዩ ማሃርና ዘናግዓን ትሕዝቶታት ክሳብ ንራኸብ ሰላም ጥዕናን ራህዋን ንኹልና ሰሰናዩ